ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? መቸም ኣብ ኩሉ ሸነኻትኩም ምቾት ክትህልዉ ናይ ወትሩ ትምኒትና እዩ። ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም ይበቅዕ እዩ ዝበልናዮ ሓድሽ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓድሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኩም ኣይፈለየና ንብል። ንሕጂ ድማ ታሪኽ ህይወት ሓደ ካብቶም ኣብ ዓውዲ ሙዚቃ ልዑል ክብርን ዝናን ዘለዎ ውሩይ ስነ ጥበባዊ ሃገርና ዝኾነ እስቲፋኖስ ኣብርሃም ዘማች ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ጻንሖት። በሃር ስነ ጥበባዊ ዘማች ሓደ ካብቶም ካብ ሰብዓታት ክሳብ ሕጂ ብውቁብ ደርፍታቱ ኣብ ናይ ብዙሓት ሓንጎላት ተቐሪጹ ዘሎ ህቡብ ኤርትራዊ ድምጻዊ፣ ዘያምን ገጣምን እዩ። ኣብቲ ናይ ነዊሕ እዋን ተመክሮ ጥበቡ ድማ ምስ ዓበይትን ንኣሽቱን ብጾቱ ሓቢሩ ብዙሕ ስነ ጥበባዊ ስርሓት ኣፍርዩ እዩ። ገና ድማ ከፍሪ ዝኽእል ዓቕሚ ከም ዘለዎ እዩ ዝዛረብ ተጋዳላይን ስነ ጥበበኛን እስቲፋኖስ ኣብርሃም ዘማች። ገዲም ተጋዳላይን ስነ ጥበባውን እስቲፋኖስ ኣብርሃም ዘማች ኣብ ሜዳ ኣብ 1975 ድሕሪ ምስላፉ ኣብ ተዋጋኢ ሰራዊት ስለ ዝተመደበ ቀልጢፉ ኣብ ባህሊ ኣይነጠፈን። ድሕሪ ስንክልንኡ ግን እቲ ስምዒታት ናይ ጥበብ ኣብ ቤት ትምህርቲ ካድር እንከሎ ኣበጋገሶ። ኣብኡ ናይ ጋንታታት ካድር ጉጅለ ባህሊ ቆይመን ብምንባረን ከኣ ዘማች ኣብ 1978 ንፈለማ እዋን ጸላእቲ ኣዕገርገሩ፣ ከብዶም ተሸበሩ፣ ጥሒስዎም ከደ መትከሎም ዓቲሩ ዝብል ትሕዝቶ ዘለዋ ደርፊ ሰሪሑ ኣብ መመረቕታ ሻሙናይ ዙርያ ካድር ደረፋ። ብድሕሪኡ ምስ ገዲም ደራሲ ኣለምሰገድ ተስፋይን ስዉእ ባይኖሳይን ዝርከብዎም ጉጅለ ኣብ ከረን ኣብ ቤት ትምህርቲ ሓርነት መምሃራን ኮይኖም ከገልግሉ ተመደቡ። ዘማች ከኣ ኣብ ሻድሻይ ክፍሊ መምህር ፖለቲካ ኮይኑ ክሰርሕ ጀመረ። ኣብ ከረን ዝነበረት ጉጅለ ባህሊ ከኣ ምርኢት ክህልዋ እንከሎ ንዘማች ትጽውዖ ስለ ዝነበረት ምስታ ጉጅለ ኮይኑ ዝተፈላለዩ ደርፍታት ክጻወት ጀመረ። በዚ ተተባቢዑ ከኣ ካብ ቤት ትምህርተይ ፍልጠት ሓዚለ፣ ሞደሻ ጸይረ፣ ኣፍራዛ ኣልዒለ፣ ተበጊሰየ ንሃገረይ ምዕባለ። ንጥቕሚ ሓፋሽ ትምህርተይ ኢለ እትብል ደርፊ ዜማ ብምስራሕ ካብ መምህር ክፍሎም ግጥሚ ወሲዱ ናብ ቤት ትምህርቲ ሰውራ ሰደዳ። ካብ ከረን ከይወጸ ኸኣ ቀቅድሚ ምዝላቕ ህጁም እትብል ደርፊ ሰሪሑ ንማእኸላይ ጉጅለ ሃቦም። ብጠቕላላ ድማ ቅድሚ ምዝላቕ ሰለስተ ደርፊ ሰርሐ። ዘማች ኣብ ከረን መምህር ኣብ ዝነበረሉ እዋን እዩ ንፈለማ እዋን ምስ ተምሃሪቱ ዝነበረት ሰሚራ ፍቕሪ ዝሓዞ። ከይገለጸላ ኸኣ ኣብ እዋን ምዝላቕ ምስ ብዙሓት ተምሃሮ ናብ ሳሕል ወረደት። ድሕሪ ነዊሕ እዋን ከኣ ሓደ ግዜ ኣብ ባህላዊ ምዝንጋዕ ተራኸቡ። ብድሕሪኡ ግን ንሓዋሩ ተፈላለዩ። ዘማች ከኣ ሰሚራ ብምባል ደርፊ ሰረሓላ። ጉዕዞ ዘማች ድሕሪ ምዝላቕ ናብ ዜሮ ዝበሃል ቦታ ተመሊሱ። ምስ ምትእኽኻብ ቤት ትምህርቲ ሰውራን ቀያሕቲ ዕምባባን ንዓሊ ዓሲና ካልኣዩ ብምዃን፣ ማለት ዓሊ ናይ ሙዚቃ፣ ዘማች ከኣ ናይ ፖለቲካ ኮሚሳር ብምዃን ተመዲቡ ሰርሐ። ኣብ 1979 ከኣ ድምጺ ሓፋሽ ስለ ዝተመስረተት፣ ኣብ ቀያሕቲ ዕምባባታት ዝነበራ ደርፍታትን ምስተን ደርፍታት ከኣ ጸላእቲ ኣዕገርገሩን ህጁምን መለአን። እታ ካብ ቤት ትምህርተይ እትብል ደርፉ ኸኣ ዛህራ ዓሊ ሒዛታ ብምንባራ ንሳ መለአታ። እተን ደርፍታቱ ብፍላይ ከኣ እታ ህጁም እትብል ደርፉ ኣብ ግንባር ሕዳይ ገረግር ሓልሓል ብዙሕ ዝኽርን ትዝታን እዩ ዘለዋ። ዘማች ኩሎም ደርፍታቱ መበቆላዊ ትሕዝቶኦም ከይጠፍእ ከም እንደገና መሊሱ ንወለዶታት ሰኒድዎ እዩ። ቀንዲ ካብተን ደርፍታቱ ብፍሉይ እትዝከር ከኣ እታ ብድሆ እትብል ደርፊ እያ። ምኽንያቱ እቲ እዋን ምቅርራብ ሻድሻይ ወራር ብምንባሩ ስርዓት ደርግ ዘለዎ ሓይሊ ኣኻኺቡ ካብ ሓያላን ወገናት ደገፍ ረኺቡ ንህዝባዊ ግንባር ክድምስስ ዝቃረበሉ ዝነበረ እዋን ተዘንቱ ብምዃና፣ እቲ ዝህንደድ ዝነበረ ሓይሊ ብዘይ ፍረ ምትራፉ ዘይርሳዕ ታሪኽ እዩ። ቀመማዊ ጋዛትን ከበድቲ ኣጽዋራትን መኪቱ ኸኣ፣ እቲ ጅግና ተጋዳላይ ንስርዓት ደርግ ነበረያ ነበረ ገበሮ። እቲ ቃልሲ እምበኣር ምስ 20 ሰነ ስለ ዝተኣሳሰር፣ ዘማች ብድሆ ኢሉ ንተጋዳላይን ህዝብን ኣነቓቒሑን ኣበራቲዑን እዩ። ብድሆ፣ ብድሆ፣ ብድሆ! ንነባሪ ሰላም ዝቃለስ ገድሊ፣ ክትወሩ ትብገሱ ብሓይሊ። ብድሆ፣ ብድሆ! ንዝመጽእ ወራር ቅልጽመይ እንሆ። ብድሆ፣ ብድሆ! ነድሓርሓሪ ትልሚ ብዘለና ዓቕሚ፣ የራግፋ ብነፈርቲ ይኾምርዎ ኣጽዋር፣ ይጓርቱ ሰራዊት ናይ ላዕሊ ናይ ኣጋር። የውሕዙ እውን ኣማኸርቲ መራሕቲ ናይ ወራር። ኣነ ኣይዕጸፍን፣ ኣነ ኣይደንንን፣ ፈጺመ ኣይምብርከኽን። ብድሆ፣ ብድሆ፣ ሓደየ ኣብ መትከለይ፣ መቓብርን ሞትን። ይነስነሶ መሬተይ፣ ዝዓግቱ ስምታት፣ ይከዓዎ ኣካላተይ፣ መርዛም ዝኾኑ ጋዛት። ይፈጸሙ ኣብ ልዕለይ ብብዝሒ ፈሰስቲ ነገራት፣ ንሓድነት ህዝበይ ንጽኑዕ መትከለይ ኣይፈልጦን እዩ እቲ ድሒሩ ፋሽስታዊ ቀመማት ኣገባብ ኲናት፣ ታንክታት፣ ነፈርቲ ኲናት፣ መዳፍዓት፣ ፋኑላት፣ ቡምባታት፣ ናፓልማት፣ ብሪምሪም ናይ ሰማይ ተወንጫፊ ሓዊ፣ መሬት መሬት ሚሳይላት፣ ኣጽዋር ዘመናዊ፣ መካናይዝድ ኲናት፣ ስነ ቀመማዊ፣ ኣይህውጾን ንዓቕለይ ትሕዝቶ ግዳማዊ፣ ይተዓብሎኽ ብትኪ ብናይ መዳፍዕ ዘራእቲ፣ ኣእዛነይ እውን ይጽመም ሕጺጽ ብዝብላ ነፈርቲ፣ መሬተይ ይተሓዛእ ብኣጽዋር ንኣሽቱ ገዘፍቲ፣ እሳተ ጎመራዊ ዕርደይ ሓዊ ተፋእቲ፣ ንወራር ኣምከንቲ ዝሕጥ ዘይብሉ፣ ካብቲ ቅኑዕ መትከሎም ዋላ እውን ስጉምቲ። ፋሽስታዊ ተግባር፣ ኣድሓርሓሪ ውጥን፣ ዘይሰብኣዊ ፍርዲ፣ ንሓፋሽ ዝጭቁን። ንህዝባዊ ሓይሊ ፈጺሙ ኣይልውጥን፣ ተንከስ ኢሉ ኣይብገስን፣ ስሙ እውን ኣይከይድን። ኣብ ኣባ ክማስን ኣብ መጨረሽታ፣ ምስ ውጽኢት ኣልቦ ሓሳቡ ሕፍረት ተጎልቢቡ። እዛ ደርፊ ብገጣማይ ኣስመሮም ሃብተማርያም ዝተገጥመት ኮይና፣ ዘማች ድማ ዜማ ሰሪሕላ፣ ኣብ 1981 ከኣ ተደርፈት። ዘማች ካብ ፈለማ ክሳብ ሕጂ ዝደረፎም ደርፍታት ልዕሊ 80 ኣለውዎ። ብፍላይ ከኣ ድሕሪ ናጽነት ብዙሕ ፍቕራዊ ሃገራዊ ደርፍታት ኣፍርዩ። ብፍላይ ከኣ ኣብ እዋን ወራራት ስሉም ዳስ እትብል ሓቀኛ ዛንታ ደርፉ፣ ገና ክሳብ ሕጂ ኣብ ልቢ ሰማዕቲ ዘይሃስስ ዝኽሪያ ሰኺዓ ትርከብ ዘላ። ገለ ካብ ትሕዝቶ ግጥማ ምስ እነስተማቕር ከኣ፣ ካብቲ ስሉም ዳስ ኪዳነ ኢሉ፣ ኪዳንዛ መሬት እታ ዘጽንሕሉ። ኣቲ ሰማይ ሰማይ ትበሪ፣ ኣጽንሕሉ እንዶ እዛ ሕድሪ። ተዋዲዳላ ትጽበ ዘምሪ፣ መልእኽቲ ኪዳን ንገሪ። ፍቕሪ ሚልዮን ዶ መሬት ይዓቢ፣ ጉዳም ክሓስም ማንታ ልቢ። ክጸንዕ ደሞ ከምታ ቃሉ፣ ንኽልቲኤን ማዕረ ምሒሉ። ነታ እመት ግን ስድርላታ፣ ብሓደ ድህየን ከምዛ ማንታ። ከም ናይ ቀደም ከምታ ዛንታ፣ ንዓኣ ኢሉ ነታ ባይታ። መን እዩ ዝበለ ጉራምራ፣ ከስዐ ኣደ ጓል ኤርትራ። እቲ ናይ ትማሊ ዝበላ ማሕላ፣ እዚ ናይ ሎሚ ኣብ ኣሰራ። ቀንጥብ ኢሎሞ ጽገሬዳ፣ መሬት ኢሉ እታ ዝያዳ። ክድምድሞ እቲ መንገዳ፣ ኣጻፊፉስ ናብ ጽገሬዳ። ሃገረይ መሬተይ ኪዳነይ ኢሉ፣ ኣይተማትእን ሃምበል ጸኒዑ ብቃሉ። ኣለኪ ኣብቲ ሕሉም ነቲ ክብርኺ፣ ኣለኪ ኣብቲ ጸላም ነቲ ብርሃንኪ፣ ኣለኪ ኣብቲ ገደል ነቲ ዶባትኪ፣ ኣለኪ ኣብቲ ሕሰም ነቲ ራህዋኺ። ዘማች ካብዚ ቀጺሉ ኣብ ሃገራዊ በዓላት ከም ስምኪ ይኹን ኤርትራን ኣምባሳደርን ዝብላ ደርፍታት ዘርግሐ። ኣብ 2012 ከኣ ምስ ገጣምን ዘያምን ሃብቶም የማነ ብምዃን ስዉእ ኢሳያስ ጸጋይ ኣልያ ዝገበረሉ ደርፍታት ምስ ክሊቡ ዘርግሐ። እታ ኣልቡም ኣይመስላን ድዩ፣ ሙዚቃ ልቢ እዩ፣ ንእስተይ፣ ንፈላለሞ ንራኸብ፣ ህንጻ ፍቕሪ፣ ናይ መንያ ናይ መን፣ ሰሚራ፣ ሚእቲ ሰዓምኒ፣ መርዓት ዓድና፣ ኣስታሊለ፣ ህጁምን ትማልን ዝብላ ደርፍታት ዘርግሐ። ገለ ግጥምታት ናይዘን ደርፍታት ምስ እነስተማቕር ከኣ፣ ናይ መንያ ናይ መን፣ እዛ ወርቂ ሚለን ከም ትምህርተ ትርኢት ኣብ ቅድመይ ተስወንውን። ዘይትድፈር ፍጥረት ከምቲ ግርማ ለይቲ፣ ፍሩያት ኣዒንታ ኣትኲሩ ጠማቲ። ቀሪበ ከይሓታ ሓፋሪ ኣመለይ፣ ብፍቕራ ምሟተይ መን እዩ ዝነግረለይ? እታ ባህላዊት ደርፉ ንእስተይ ምስ እነስተማቕር ከኣ፣ ሓብተይ ዞም ስድራና ክጭክኑ፣ ኣቤት ክጭክኑ ክምንኑ፣ የዒንትኺ ንብዓት እናጸረሮ ትኺድ ይብሉኺ ኣለዉ ብኸበሮ። ንእስነትኪ ልቢ ከይቋጸረ፣ ውልዶ መሓውርኪ ከይተረረ፣ ዕድል መጻኢኺ ከይመርመሩ ትኺድ ይብሉኺ ኣለዉ ንሓዋሩ። ዘማች ባዕሉ ግጥምን ዜማን ዝሰርሖ ደርፍታት እውን ኣለዎ። እታ ኣስታሊለን መርዓት ዓድናን ዝብላ ባህላውያን ደርፍታት ከኣ ተዘከርቲ ስርሓቱ እየን። ዘማች ኣብዚ ቀረባ እዋን ግጥሚ ካብ ኣወል ብምውሳድ ኣፍቅሪ እትብል ደርፊ ዘርጊሑ እዩ። እዚ ሓያል ስነጥበባዊ ሃገርና ዘበርከቶም ደርፍታት ክሳብ ሕጂ ገና ተሰማዕነቶም ኣዝዩ ልዑል እዩ። ፍቕሪ ፈለማ፣ ኣትሌታትና፣ ዘክርኒ፣ ኣዛሚት፣ ሓደዩ ጸሎትና፣ ሓድሽ ሕጹየይ፣ ንላዘብ፣ ትዝክርዮ ዶን ካልእ እትብል ኣልቡም እውን ዘርጊሑ እዩ። እዚ ገና እፎይ ከይበለ ዝሰርሕ ዘሎ በሃር ስነጥበበኛ ኣብ ሽንግርዋ ኣካዳሚ እውን ከም ዳኛ ኮይኑ ይሰርሕ ኣሎ። ኣይትሙቴ፣ ንስኻንዶ ኣይትሙቴ፣ ሰማይ ነጓጒዱ ሳላ ሰርብኻ፣ መሬት ጠለሲሉ ሳላ ዛራኻ፣ ደሃይ ተሰሚዑ ሳላ ድምጽኻ፣ ጸሓይ ኣለኹ ኢላ ሳላ ሓይልኻ። ኣምባሳደር ኢለ ሰምየካ ኣታ ወዲ፣ ኣምባሳደር ኢለ ነጊረ ንዓዲ፣ ኣምባሳደር እምነት ንስኻ፣ ንስኻንዶ፣ ኣምባሳደር ኢለ ሰምየኪ ዝያዳይ። ካብቲ ንቑጽ ሩባ ተፈልፍልዮ ማይ፣ ዓይኒ ማይ ባዕልኺ ንስኺ፣ ንስኺንዶ። ዝርዝር ስርሓት ዘማች እዚ ኢልካ ዝውዳእ ኣይኮነን። ዘማች እቲ ጥበቡ ናብ ወዱ ኣስጊሩ ገና ኣብ ንጡፍ ስራሕ ይርከብ ኣሎ። ዕድመን ጥዕናን ንምነየሉ። እምበኣርከስ ፍትዋትን ዝኸበርኩምን ተኸታተልቲ መደባት ስኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽብቑ ንምነየልኩም። ክቡራት ተኸታተልትና፣ ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ እትብልዎ መደባት ጆባ ክንብለኩም ወትሩ ቅሩባት ኢና ዘለና። ኣብዛ መደብኩም ድማ ክቐርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክትጽሕፉልና ኢና ንላቦ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሸርን ምባል እጃምኩም እዩሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።